ناي عالم مستر ناي تكنولوجي قسقاسة زقرمو حكتات ناي تاريخ فلتات انكوع بدحان متاعكم نابزي زاراي مدبات بتزانلاتكم ناي فلتتن مزناقين ماكل بتزانة عالم تكنولوجي مفلتاتن بتزانة تاريخ مزناقين بحادة سبسكرايب قبرو كي هالفكم بتزانة Let's go حجي ونغتب نعبتي زقرم حكتات بتزانة سلام كبرات تغازلت الشانلنا انقوع نابزنا يلومي فولي مدبنا بدحان مساقوم كعسا جرين بالداتا ساينس تكتيكاون سبورتاون تنتناتيات تمرح لكم تحاسبون تراخينكم لوم دما حارس زقرم حبريتا عدنا لكم مسئلة لنا أبزوانج عالم قتايشين تراهيدوشان عالم بمولا بالستاتيكس سوبر كمبيوترات كتكارخر كرلا أما ياوت بهالنشتا عدنا يقانا حارس زقرم سبع اللوم سدما كمبيوتركم أسرعنيو እቶማ ማለኽቲ ግን ተዛሪቦም ኣለዉ ይብል እዚ ጉዳይ እዚ ብሓቂ ንስፖርታዊ ዓለም ብሰሓቅን ብምግራም ዘናወፀ ፍሉይ ፍጻመ እዩ ንሱ መን እዩ እዚ ፍሉጥ ጋናዊ ጠንቋሊ ውሽ ዶክተር ኳኩ ቦንሳም ይበሃል እቲ ስሙ ጥራይ ንባዕሉ ዘሰንብድ ኳኩ ቦንሳም ወይ ትርጉሙ ድማ ሰይጣን ሓሙስ ማለት እዩ ኣብዚ ዋንጫ ዓለም 2022 ዝሃቦም ግምታት ድማ ብሓቂ ኣዛረብቲ ኮይኖም ኣለዉ ሎሚ እዚ ሰብኣይ እዚ ንሊዮነል ሜሲን ኣርጀንቲናን ከመይ ገይሩ ቲኬትኩም ቆሪፅኩም ናብ ገዛኹም ተመለሱ ከም ዝበሎም ኣብ 2014 ንክርስቲያኖ ሮናልዶ ብመንፈስ ክሓርደዮ ኢሉ ከመይ ከም ዝፈሸለን ብምሉእ እቲ ዘይስልኪ መስሓቅን ዘገርምን ታሪኹ ክነቕርበልኩም ኢና ክሳብ መወዳእታ ምሳና ዝፀንሑ እንዳዓደምና እቲ ትንቢት ናይ ሎሚ ዓመት ንኩላትና ዘሰንብድ ምዃኑ دقيقة خنسمع عينا بتزانلاتكم ناي فلتتن مزناقين ماكل بتزانة عالم تكنولوجي مفلتاتن بتزانة تاريخ مزناقين بحادة سبسكرايب قبرو كي هالفكم بتزانة Let's go كواكو بانسام جن مانيو كدمينا بتنا كتشين تراهيشان عبد تنبيتو متاونا فلما እዚ ሰብኣይ እዚ መን ምዃኑ ክንፈልጥ ኣለና ኳኩ ቦንሳ ማለት ሰይጣን ሓሙስ ተርስደይ ደቪል ማለት እዩ ንሱ ተራ ጠንቋሊ ይኮነን ንባዕሉ ከም ናይ ኣፍሪቃ ላዕለዋይ መንፈሳዊ ዳኛ ገይሩ ይዝርዮ ኣብ ጋና ሰባት ንሕማም ንንግዲ ሕሉፍ ሓሊፎም እውን ንፍቕሪ ናብኡ ከይዶም ይኸድዮም ንሱ ግን እዚ ኩሉ ንእሽተዩ ኣነ ዓለማዊ ስፖርት እዩ ዝምጥነኒ ኢሉ ናብ ኩዕሶ እግሪ ኣተወ ቦንሳ ብሚልዮናት ዝቁፀሩ ተኸተልቲ ኣለዎ ተፃወቲ ኩዕሶ እግሪ እውን ብምስጢር ክታመም ወይ ጁጁ ክገብረሎም ናብኡ ከም ዝመፁ ብግልፂ ይዛረብ ክትዕዘቦ ከለካ ግን ፍርቂ ብፍርሒ ዝሕድር ፍርቁ ድማ ብሉፅ ናይ ኮሜዲ ፊልም እዩ ዝመስል ሕጂ እውን ንቕትብ ናብቲ ዘገርም ሓክታት እቲ ዓብ ናይ 2014 ናይ ሮናልዶ ፈተነ ሰጅጁ ባትል እስኪ ናብ ታሪክ ንድሕሪት ክንምለስ ዓመተ ምህረት 2014 እዩ ዋንጫ ዓለም ብራዚል ጋናን ፖርቱጋልን ሓደ ምድብ በፅዐን ዓለም ብሙሉእ ኣብ ዛዕባ ክርስቲያኖ ሮናልዶ ክትዛረብ ከላ ኳኩ ቦንሳም ግን ኣብ ጋና ኮይኑ ሓደ ዓብ መግለፂ ሃበ እዚ ፀወታ እዚ ናይ መወዳእታ ፀወታ ናይ ሮናልዶ እዩ ንሳቶም ብሜዳ ክፃወቱ ከለዉ ኣነ ድማ ብመንፈስ ክሓርደየ ካብ ብርኩ ጀሚረ ክሳብ ርእሱ ቃንዛ ክገብረ ኢሉ ኣወጀ እቲ ዘገርም ነገር ግን እንታይ እዩ ድሕሪ ሰሙን ሮናልዶ ብሓቂ ናይ ብርኪ መሃረምቲ ወይ ተንዲናይትስ ሒዝዎ ልምምድ ከቋርፅ ተገደደ ጋናውያን ዋው ቦንሳምሲ ብሓቂ ሳተላይት ኣሎ ኢሎም ጨደሩ ግን እቲ ናይ መወዳእታ ፍጻመ ከመይ ኮነ ፀወታ ተጀመረ ሮናልዶ መሊሱ ሓወየ ዋላ እኳ ሙሉእ ብምሉእ ናብ ንቡር ጥዕና እንተዘይተመልሰ ነታ ንጋና ካብ ዋንጫ ዓለም ዘሰናበተቶ ባዕሉ እተዋ ሰባት ንቦንሳም እንታይ ኮንካ መስበልዎ እንታይ መሊሱ መስለኩም ቁርብ መንፈሳዊ ድንጓይ ናይ መስመር ወይ ኔትወርክ ላጊንግ ተፈጢሩ ነበር ሒዘዮ ነይረ ኢሉ ዓለም ዘስሓቀ መልሲ ሃበ
እቲ ቅድሚ ጸወታ ዝተዋህበ መግለጺ the pre-match prediction ንሃሪኬን ፍሉይ መእሰሪ ክገብረሉ እየ። እቲ ጸወታ ቅድሚ ቁሩብ መዓልታት ምስ ተረፈ እቲ ጋናዊ ጠንቋሊ ናብ ማዕከናት ዜናን ማሕበራዊ መራኸብታትን ብምቕራብ ፍሉይ መንፈሳዊ ዕማን ከም ዘለዎ ኣውጁ። ንሃሪኬን ፍሉይ መእሰሪ ክገብረሉ እየ። ኣብ ጸወታ እዚ ኣንጻር ጋና ፈጺሙ ክንቀሳቐስ ወይ ሸተኸቱ ኣይኮነን። ኣጋሩ ኣብ ውሽጢ ሜዳ ከም ዝኸብድኦ ክገብር እየ ኢሉ ተዛሪቡ። ነቶም ደገፍቲ ጋና ዓብ ናይ ስነ ኣእምሮ ድፍኢት ዝሃበ ኮይኑ ደገፍቲ እንግሊዝ ድማ ኣብ ማሕበራዊ መራኸብታት መዛረቢ ዝኾነ ፍጻመ ነይሩ። ኣብ ውሽጢ ሜዳ ዝተረኣየ ኩነታት እቲ ጸወታ ምስ ተጀመረ ሃሪኬን ካብቲ ልሙድ ምንቅስቓሳቱ ብዙሕ ውፅኢታዊ ኣይነበረን። ኬን ብጋናውያን ተኸላኸልቲ ብጥብቂ ተታሒዙ ነይሩ። ፈተነታቱ ኩሉ ዕዉት ኣይነበረን። ኬን ፍጹም ሸቶ ክትከውን ትኽእል ዝነበረት ዕድል ከይጠቕመላ ምስ ተረፈ እቶም ካሜራታት ቀጥታ ናብቶም ኣብ ስታድዮም ዝነበሩ ናይ ጋና ደገፍቲ ተንቀሳቒሶም ንሳቶም ድማ ስእልቲ ጠንቋሊ ወይ ናይ ጥንቆላ ምልክታት ዘለዎ ጨርቂ ክርእዩ ጀሚሮም። ድሕሪ ጸወታ ዝነበረ ሜድያ እቲ ጸወታ ጋና ብማዕረ ምስ ዛዘመቶ ንእንግሊዝ ከይትዕወት ምስ ዓገተት እቲ ታሪኽ መሊሱ ዝያዳ ኣተኩሮ ረኺቡ። ኣብ ቲክቶክን ዩቲዩብን ዘለዉ ናይ ስፖርት ቻነላት እቲ ጋናዊ ጠንቋሊ ንሃሪኬን ብሓቂ ኣሲርዎ ብዝብል ኣርእስቲ ናይ ቪድዮ ክሊፓትን ኤዲትን ዝገበሩ ዓበይቲ ተረኻታት ክሰርሑ ጀሚሮም። እቲ ጠንቋሊ እውን ድሕሪ ጸወታ መግለጺ ምሃብ ቃለይ ሓልየ ኬን ተዓጊቱ እዩ ብምባል ዓወት ኣውጁ። እዚ ቅድሚ እቲ ጸወታ ዝተገብረ ናይ ስነ ኣእምሮ መንፈሳዊ ኩነትን ሳይኮሎጂካል ዋርፌር ንትረኻት ጸወታ ሓደ ካብቶም ዘገርሙ ፍጻመታት ዋንጫ ዓለም ገይርዎ እዩ። ሕጂ እውን ንቕፅብ ናብቲ ዘገርም ሓግታት ትንቢት ዋንጫ ዓለም 2026 ንሜሲን ኣርጀንቲናን ዘንቀጥቀጠ ዋንጫ ዓለም 2026 ሕጂ እውን ቦንሳም ሱቕ ኣይበለን። ነዚ ናይ ሎሚ ዓመት ዋንጫ ዓለም ዝኸውን ፍሉይ መንፈሳዊ ራዳር ዘርጊሕ ኣሎ። ቀዳማይ ትንቢቱ ንመን እዩ? ንሊዮነል መሲን ኣርጀንቲናን ቦንሳን ከምዚ ይብል። እታ ቻምፒዮን ዓለም ዝነበረት ኣርጀንቲና ኣብ ናይ 2026 ዋንጫ ዓለም ማንም ኣይትከይትጸበዩ ገና ኣብቲ ናይ መጀመርታ ዙርያታት ተሰዒራ ክትወፅእ እያ ትኬቶም ቆሪፆም ኣለዉ ይብል። ደገፍቲ ኣርጀንቲና ሕጂ ሰብኣይ እዚ ከምቲ ናይ ሮናልዶ ክፈሽል እዩ ኢሎም ክጽልዩ ጀመሩ። ካልኣይ ትንቢቱ ድማ ንሃገሩ ንጋና እዩ። ሱፐር ኮምፒተራት ንጋና ዋንጫ ዓለም ናይ ምስዓር ዕድላ 0.22 ጥራይ ሂቦማ ክንሶም ቦንሳም ግን ጋና ናይ ግድን ክሳብ ርብዒ ፍጻሜ ኳርተር ፋይናልስ ክትበጽሕ እያ። እቶም ኣማለኽቲ ንኢንተርኔትኩም ኣየንብብዎን እዮም ኢሉ ኩናት ኣወጀሎም። ኣርጀንቲና ካብ ምድባ ብምሕላፍ ጋና እውን ሓሊፋትሉላ። ክሳብ ሕጂ ናይ ኣርጀንቲና ክፈሽል ከሎ ናይ ጋና ግን ዝተሚሩሉ ኣሎ። መንፈሳዊ ራዳር ቨርሰስ ሱፐር ኮምፒተር ምንጽጻር። እስከ ነዚ ነገር እዚ ከነናጽሮ ኣብዚ ዘመናዊ ዓለም ክልተ ዓበይቲ ናይ ግምት ሓይልታት ኣለውና። እቲ ሓደ ናይ ሳይንስን ዳታን ሱፐር ኮምፒተር ክኸውን ከሎ እቲ ካልኣይ ድማ እዚ ሕጂ ነቕርበልኩም ዘለና ናይ ከዋክብቲ ቦንሳም መስሓቅ ግምታት እዩ። ኮምፒተር ናይ ተፃወቲ ቅልጣፈን ስታቲስቲክስን የንብብ። ቦንሳም ግን ምስ ንፋስን ቀይሕ ዓለባን ይዛረብ። ዕድል ጋና ሳይንስ 0.22 ክህባ ከሎ ቦንሳም ግን 100 ክሳብ ርብዒ ፍጻመ ክትበጽሕ እያ ይብል። ክዳውንቲ ናይ ኮምፒተር ሰብ ሞያታት ቲሸርት ይኽደኑ። ቦንሳም ግን ቃጭልን ፍሉይ ባህላዊ ስልማትን ዘለዎ ክዳውንቲ የዘውትር። እዚ ኩሉ ክታመን ትንቢትን ግን ንምንታይ ሰባት ከምዚ ገይሩ ዝስሕቦም ዘሎ? ምክንያቱ ኩዕሶ እግሪ ብባህሪኡ ዘይተፀበኸዮ ተኣምራት ስለ ዘለዎ ሰባት ድማ ካብቲ ተደጋጋሚ ግንቃ ኣብ ሓቂ ዝተመርኮሰ ዘሰችዎም ዳታ ክሰምዑ ከምዚ ዝበለ ናይ ቦንሳም ድራማዊ ታሪክ ምስማዕ ስለ ዝፈትው ክኸውን ይኽእል እዩ። እምበኣልኩም ተዓዘብቲ ታሪክ እቲ ዘገርምን ዘስሕቕን ጋናዊ ጠንቋሊ ከዋክብቲ ቦንሳምን እቲ ንዋንጫ ዓለም 2026 ዘንቀጥቀጠ ትንቢቱን እዚ ይመስል ነይሩ። ሳይንስ ክዕወት እዩ ወይስ እቲ ናይ ቦንሳም መንፈሳዊ ራዳር? ተዕሶ ኣብ ሜዳ እዩ ዝውስኖ።
ንሕና ግን እናተዘናጋዕና ክንዕዘብ ኢና። ንስኹም ከ እንታይ ትሓስቡ? ብሓቂ ኣርጀንቲና ብኣግቦ ክትወፅእ ድያ? ጋና ኸ ክሳብ ርብዒ ፍጻመ ክትበጽሕ ትኽእል ዶ? ሃናፅ ርእይቶኹም ኣብ ትሕቲ ኮመንት ጻሓፉልና። እዚ ቪድዮ እዚ እንተደኣ ፈቲኹሞ ነዚ ቻነል ላይክ ምግባር ኣይትረስዑ። ሓደስቲ ዝተፈላለዩ መዘናግዕቲ ስፖርታውያን ታሪኻት ንምክትታል ድማ ሕጂ ሰብስክራይብ ጌርኩም ናይ ደወል ምልክት ጥቐጡ። ክሳብ መወዳእታ ምሳና ምጽናዕኩም እናመስገና ኣብ ዝቕጽል ፍሉይ ቪድዮ ክሳብ ንራኸብ ሰሰናዩ። ቤት ተዛነ ዩቲዩብ ቻነል ናይ ዓለም ምስጢር ናይ ቴክኖሎጂ ግስጋሴ ዘገርሙ ሓቅታት ናይ ታሪኽ ፍልጠት እንኳዕ ብደሓን መጻእኩም ናብዚ ዛራይ መደባት ቤት ተዛናላትኩም ናይ ፍልጠትን መዘናግዒን ማእከል ቤት ተዛነ ዓለም ቴክኖሎጂን ፍልጠትን ቤት ተዛነ ታሪኽን መዘናግዕን ብሓደ ሰብስክራይብ ግበሩ ከይሓልፈኩም ቤት ተዛነ Let's go ሕጂ እውን ንግሪ ክዘል ናብቲ ዘገርም ሓቅታት